مونغو ግብፅን ኤርትራን ዘሎ ሕውነታውን ታሪኻውን ዲፕሎማሲያዊ ዝምድናታት ዝሕጂ እዋን ልዕሊ ዝኾነ ካልእ እዋን ወሳኒ መድረኽ በፂሑ ይርከበሎ ክልቲአን ሃገራታዊ ዲፕሎማሲያዊ ዝምድናታትን ናብ ሽርክነታዊ ታሪኻውን ምትሕግጋዝ ተሰጋጊረን ይርከባ ኣለዋ ፕሬዚደንት ግብፂ ዓብደልፈታሕ አልሲሲ ናብ ከተማ አስመራ ዝበፅሐሉ እዋን ምስ ክቡር ፕሬዚደንት ኢሳያስ አፈወርቂ ኣገዳሲ ስምምዕን ምፍራምን ኣካይዶም ምንባሮም ዝዝከር ኮይኑ ብተወሳኺ ድማ መንጎ ሚኒስተር ጉዳያት ወፃኢ ኤርትራ አቶ ዑስማን ሳልሕን መዘኖ ሚኒስተር ጉዳያት ወፃኢ ግብፅን ኣብዚ ዝሓለፈ ዋርሕ ናይ ቴሌፎን ርክባት ኣካይዶም ነይሮም ግብፂ ከዓ ነቲ ኤርትራ ተካይዶ ዘላ መደባት ልምዓትን ህንፀትን ሓገዛት ክትተወርክት ምዃና ቃልኣት እያ ዝነበረት ኮይና ብተወሳኺ ድማ መዳይ ፀጥታውን ወታደራዊ ምትሕግጋዝን ሓይሊ ባሕሪ ናይ ኤርትራ ናይ ግብፅን ኣብ መያት ናይ ኤርትራ ከባብታት ዓሰብ ሓበራዊ ወታደራዊ ልምዳት ከካይዱ ምዃኖም ካብ ግብፂ ሓበሬታታት ተዘርጊሑ ነይሩ እዚ ዝተካየደ ዝርባትን ስምምዓትን ድሮ ድማ ባይታ ተግባራዊ ኮይኑ ይርከበሎ ኤጀንሲ ልምዓት ምትሕባር ናይ ግብፂ ናይ ፅዕነት ነፋሪቶም ምዕርፎ ነፈርቲ ኣስመራ ብምቕናዕ ኣገዳሲ ሕክምናዊ መሳርሕታት ተራጊፉ ይርከብ ኤጀንሲ ምትሕባር ልምዓታዊ ናይ ግብፂ ኣብ ወግዓዊ ገጻቶም ትዊተር ወይ ከዓ ፌስቡክ ኣብ ዝሕለፈ ጽሑፍ ንኤርትራ ኣገዳሲ ናይ ጥዕና ሓገዝን መሳርሕታትን ከም ዘበርከተን ኣብ ምዕርፎ ነፈርቲ ከተማ ኣስመራ ምስ ኣካላት ሚኒስተር ጥዕና ናይ ኤርትራ ወግዓዊ ምርኽኻብ ከም ዘካየደ ሓበሬቱ ብምጥቃስ ኣባላት ሚኒስተር ጥዕና ናይ ኤርትራ እዚ ግብፂ ንኤርትራ እናበርከቶ ትርከብ ዘላ ኣገዳሲ መሳርሕታትን ሓገዛትን ንመዳይ ጥዕና ኤርትራ ኣገዳሲ ምዃኑ ከም ዘገለጽሎም ኣብ ሓበሬቶም መስፊሮም ይርከቡ ኣለው ክልቲአን ሃገራት ማለት ከዓ ኤርትራን ግብፅን ዓበይቲ ስምምዓትን ምንቅስቓስን እናካየዳ ዝርከባ ዘለዋ ኮይነን ከምቲ ኣብ ዝሓለፈ 3 መዓልታት ኣብ ዜናና ዘቕረብናዮ ድማ ኣብ መዳይ ህንፀትን ትሕቲ ቅርፅን ዝነጥፍ ግብፃዊ ኩባንያ እውን ናብ ውሽጢ ኤርትራ ከኣቱ ምዃኑ መራኸብታት ናይ ሃገረ ግብፂ ኣብ ፀፅዋተን ሒዘን ኣወፅየን ነይረን ኣቐዲሙ ናብ ኤርትራ ዝኣተወ ኩባንያ ናይ ግብፂ ምስ ናይ ኤርትራ ኩባንያ ብምትሕብባር ኣብ ውሽጢ ከተማ ኣስመራ ህንፀት ኣባይቲ እናካየደ ይርከበሎ ከምቲ ኣብ ስእሊ ትሪእዎ ዘለኹም ድማ መስመራት ትሕቲ ምድሪ ናይ ኤሌክትሪክን ማይን ጓሓፋትን መፋሰስ ኣብ ምሕዳሰ ውሽጢ ከተማ ኣስመራ ይካየድ ኣሎ ዝስዕብ ናይ ክልቲአን ሃገራት መደባት ሓይሊ ባሕሪ ናይ ኤርትራ ናይ ግብፂ መመያት ኤርትራ ኣብ ከባብታት ዓሰብ ሓበራዊ ወታደራዊ ልምምድ ክካየድ ድማ ክኸውን እዩ ሓደ መራኸቢ ናይ ሃገረ ግብፂ ከም ዝሓበሮ ኣብዚ ውሽጢ 3 መዓልትታት መራኸቢ ግብፂ ናብ ወደብ ዓሰብን ባፅዕን ከምርሓ ከም ዝኽእላ ኣብ ሓበሬቱ ኣስፊሩ ይርከብ ኣሎ ስለዚ ድማ መያት ኤርትራን ቀይሕ ባሕርን ኣብ መንጎ ኤርትራን ግብፅን ሶማልያን ተፈጢሩ ዝርከብ ዘሎ ገዳሲ ፅምደን ስምምዓትን ናብ ሓድሽ መድረኽ እናተሰጋገረ ይርከብ ኣሎ እዞም መንጎ ኤርትራን ግብፅን ተፈጢሩ ዝርከብ ዘሎ ገዳሲ ስምምዓት ንመያት ቀይሕ ባሕርን ቀርኒ ኣፍሪቃን ኣብ ምርጋእ ወሳኒ ግደን ተራን ክህልዎ እዩ ነቲ ዝተፀለለ 4 ኪሎ ዝርከብ ስርዓት ብልፅግና ድማ ዓበይቲ መልእኽታት ዝሕልፍ ኮይኑ ፅምዶ ኤርትራን ግብፅን ሶማልያን ንስርዓት ብልፅግና ብኣጉኡ ከተማ ኣስመራ ትስምዕ ምስ ተካየደ እዩ ምብራር ከም ጀመሮ ተዓዘብና ሰለስቲአን ሃገራት ድማ ንዓይኒ ምጥፋእ ይሰርሓ ኣለዋ ዝብል ኣብ ኣውያትን ፍርሕን ተሸሚሙ ይርከብ ኣብ መንጎ ግብፅን ኤርትራን ዝግበር ከምዚ ዓይነት ፅልኡ ቀሊል ዘይኮነ ኮይኑ ኤርትራዊ ቀርኒ ኣፍሪቃ እቲ ዝሓየለ መከላኸሊ ሰራዊት ከም ዘለዋ ዝፍለጥ ኮይኑ ስለዚ ድማ ክልቲአን ሃገራት ዝፈጥሮ ከምዚ ዓይነት ግንባርን ኪዳንን ንዞባ ቀርኒ ኣፍሪቃን ቀይሕ ባሕርን ዝፈጥሮ ምርግጋእ ቀሊል ዘይበሃል ፅልዋ ክህልዎ እዩ ኣብዚ ሕጂ እዋን ስርዓት ብልፅግናን ሰበ ስልጣንን ብባሕርን ኣፍ ደገ ባሕርን ንሶማልያን ኤርትራን ክህወኽ የብዝለሉ ዘሎ ሰዓትን እዋንን እዚ ኺዳን ኤርትራን ግብፅን ዝስማዕማዓሉ ዘለዋ ሓውራዊ ልምድን ምስጢራዊ ዘተን ኤርትራን ግብፅን ንዓሰብ ኣብ ግምት ዝእተወ ከም ዝኾነ ተገሊጹ ኣሎ እዚ ስምምዕ ኣገዳሲ ስለ ዝኾነ እዩ መምርሕታት ክቡር ፕሬዚደንት ሃገረ ኤርትራ ኢሳያስ ኣፈወርቂ ከምዚ ዓይነት ባይታ ተግባራዊ ዝኾነ ውሳነታት ንወደባት ኤርትራን ቀይሕ ባሕርን ኣብ ውሽጢ ሃገር ከም ህንፀታት ኣባይቲ ምትሕግጋዝ ናይ ሕክምና ናውቲ ዝኣመሰሉ ኣገደስቲ ስምምዓት እናተኻየዱ ዝርከቡ ዘለው ስለዚ ድማ ኣብ ሓፀርቲ እዋናት እዚ ወታደራዊ ልምምዳት ሓይሊ ባሕሪ ኤርትራን ግብፅን ኣብ ቀይሕ ባሕሪ ክኸውን ክንዕዘቦ ኢና ግብፂ ብዘይካዚ ምስ ኣሜሪካ ብምትሕብባር ኣብ ዓሰብ ወታደራዊ ማዓስከር ንኽትሃነፅ ንክቡር ፕሬዚደንት ኢሳያስ ኣፈወርቂ ሕቶ ከም ዘቕረበት ኣብ ዝሓለፈ ሰሙን ነዋኽሞ ቀሪብናዮ ነርና ይኹን እምበር ብዛዕባ እዚ ካብ ኤርትራ ዝተባሃለ ነገር ድማ የለን ቅድሚ 2 ዓመት ኣብይ ኣሕመድ ዓሊ ንኢትዮጵያ ኣብ ደገ ባሕሪ ናይ ህልውና ጉዳይ እዩ ካብ ዝብል ንድሓር ስዑድ ዓረብ ወደብ ዓሰብ ናይ ቢልዮናት ዶላራት ስራሕቲ ክሰርሕ መደብ ከም ዘለዋ ተገሊጹ ኣሎ እዚ ግብሪ ዝውዕል እንተኮይኑ ድማ ሕልሚ ዓሰብን ንኢትዮጵያ ዝመርሕ ዘሎ ስርዓት ብልፅግና ብላኑ ንምብርዓን ጥራሕ ዘይኮነስ ኣብቲ ዞባ ለውጢ ክመፅእ ከም ዝኽእል እዩ ዝግለጽ ስዑድ ዓረብ ወደብ ዓሰብ ኢንቨስት ምግባራ ከም በዓል ሕቡራት ኤምሬት ዓረብን ትርኩን ቻይናን ኣብቲ ዞባ ተረባሕነት ከይህልወን ዝብል ዕላማ ዝገበረቶ እዩ ተባሂሉ ኣሎ ትርኩ ኣብ ሶማል ሕቡራት ኤምሬት ዓረብ ድማ ኣብ ሶማሊላንድ ዘለወን ኢንቨስትመንት ዝፍለጥ ኮይኑ ኣሜሪካ ድማ ምስ ምቅያር ትዘዋን ምንቁልቋል ጽልዋ ነቀርና ኣፍሪቃን ቀይሕ ባሕርን ከምኡውን ምሕያል ጽልዋ ቻይና ሩስያ ነው ትዘዋ ምስ ኤርትራ ጽምዶ ትገብር ምህላዋ ዝፍለጥ ኮይኑ ተንተንቲ ፖለቲካ ቀርና ኣፍሪካ ይገልጽዎ ከም ዘለው ድማ ኤርትራ ተገዳስነት እንተርእያ ኣሜሪካ ምቅያር ፖሊሲ ኣብ ልዕሊ ኤርትራ ናብ ካልእ መድረኽ ምሕያል ዝምና ክልቲአን ሃገራት ካብቲ ተጀሚሩ ዘሎ ንላዕሊ ምሕዝነት ዘምጽእ ተባሂሉ ኣሎ
ኣሜሪካዊ ዝመጽእ ወርሒ ኣብ ኒውዮርክ ኣብ ዝካየድ ኣኼባ ሓፈሻዊ ባይቶ ሕቡራት ሃገራት ክሳተፉ ንዝደልዩ ሰበስልጣናት ፍልስጥኤም ቪዛ ክትክልክሎም ምዃና ገሊጻ። ጸሓፊ ጉዳያት ወጻኢ ማርኮ ሮቢዮ እቲ ብሓደ ወገን ዝግበር ንሓንቲ ግምታዊት ሃገረ ፍልስጥኤም ኣብ ፍልጠት ምሃብ ጻዕርታትን ሰላም ዘዳኽም እዩ ክብል ወቒስዎ። እዚ ቪዛ ናይ ምኽልካል መሰል ዘይተለመደ ኮይኑ ኣሜሪካ ዋና ቤት ጽሕፈት ሕቡራት ሃገራት ተደኲንሉ ዘላ ሃገር ከም ምዃና መጠን ካብ ኩሉ ሃገራት ንዝመጹ ሰበስልጣን ከተተሓባበሪ ትጽኢት ዝግበር። እዚ እገዳ ዝመጽእ ዘሎ ሃገረ ፍልስጥኤም ፍልጠት ንምሃብ ብፈረንሳ እናተማርሐ እግራዊ ጻዕርታት ይካየደሎ ዘሎ እዋን እዩ። ምምሕዳር ዶናልድ ትራምፕ ነዚ እስራኤል ትቃወሞ ዘላ ውሳነ ደጊፍዎ ኣሎ። ቀዳማይ ሚኒስትር እስራኤል ቤንጃሚን ኔታንያሆ ነቲ ፍታሕ ምቋም ክልተ ሃገራት ዝብል ሓሳብ ብተደጋጋሚ ነጺግዎ እዩ። በዚ ኣገባብ ዞም ምዕራባዊ ገማግም ቃዛን ኣብ ጎዳኒ እስራኤል ነጻ ሃገር ፍልስጥኤም ዝፍጠር ኮይኑ ምብራቕ ኢየሩሳሌም ርእሰ ከተማ ክትኸውን እያ። ሰራዊት እስራኤል ኣብ ቀዛ ወፍሪ ጀመረ። ሓማስ ብ7 ጥቅምቲ 2023 ንደቡባዊ እስራኤል ድሕሪ ምጥቅዑ እዩ 1200 ሰባት ክመቱ እንከለዉ 251 ጅሆታት ድማ ተታሒዞም። ካብ ሽዑ ጀሚሮ ቀዛ ልዕሊ 63,000 ሰባት ከም ዝሞቱ ብሓማስ ዝመሓደር ሚኒስትር ጥዕና ሓቢሩ። ሓማስ ንቀዛ ንዓመታት ከም መሓድር እንከሎ መወዳድርቱ ፈታሕ ድማ ምዕራባዊ ገማግም ባሕሪ ይመርሕ። ክልቲኦም መምሕዳራት ፕሬዚደንት መሐሙድ ዓባስ ዝምራሕ በዓል መዚ ፍልስጥኤም ወይ ከዓ ፒኤ ክመሓደር እዩ ዝግባእ። መሐሙድ ዓባስ እቲ ፍልስጥኤማውያን ኣብ ህጉራዊ መድረኻት ዝውክል ውድብ ሕቡራት ሃገራት ፒኤልኦ እውን ይመርሕ። ውድብ ሓርነት ፍልስጥኤም ካብ 1974 ጀሚሩ ኣብ ሕቡራት ሃገራት ናይ ተዓዛቢት ደረጃ ኣለዋ። ኣብ ኣኼባታት ክትሳተፍ ትኽእል እኳ እንተኾነት ኣብ ውሳነታት ድምፂ ክህብ ግን ኣይኽእልን። ሮቢዮ ባዕሩ ዝሃቦ መግለጺ ውድብ ሓርነት ፍልስጥኤም በዓል መዚ ፍልስጥኤምን ከም መሻርክቲ ሰላም ኮይኖም ቅድሚ ምቁፅጻሮም ግብረ ሽበራ ብንጹር ክነጽጉ ኣለዎም። እቲ ብ7 ጥቅምቲ ዝተፈጸመ መቕትለት ሓዊስካ ከምኡውን ከምቲ ሕጊ ኣሜሪካ ዝጠልወን ከምኡውን ከምቲ ውድብ ሓርነት ፍልስጥኤም ዝኣተወ ቃል እውን ኣብ ኣብያተ ትምህርቲ ግብረ ሽበራ ምምሃርን ምትዕብባዕን ከቋርጹ ኣለዎም ክብል ገሊጹ። ንእስራኤል ናብ ህጉራዊ ኣብያተ ፍርዲ ብምውሳድ ዘተ ንምሕላፍ ዝግበር ጻዕሪ እውን ደው ክብል ኣለዎ ክብል ገሊጹ። ሮቢዮ ኒውዮርክ ዝርከቡ ወከልቲ ፍልስጥኤም ብመሰረት ስምምዕ ቤት ጽሕፈት ሕቡራት ሃገራት ኣብቲ ኣኼባ ክሳተፉ ከም ዝኽእሉ ገሊጹ። እቲ ሰነድ ስምምዕ ሕቡራት ኣሜሪካ ብኸመይ ከም ዝምራሕ ዝገልጽ እዩ። ኣሜሪካ ቪዛ ንምኽልካል ወይ ንምስራዝ ዝወሰደ ስጉምቲ ነቲ ሰበስልጣን ወጻኢ ሃገራት ርክብ መንግስታቶም ኣሜሪካ ብዘየግድስ ኣብ ኒውዮርክ ክሳተፉ ከም ዝኽእሉ ዝገልጹ ሰነድ ድዩ ኣይኮነ ዝብል ንጹር ኣይኮነን። ብዘይካ ፈረንሳ፣ ዓባይ ብሪጣንያ፣ ካናዳ፣ ኣውስትራልያ እውን ኣብ ዝመጽእ ወርሒ ኣብ ዝካየድ ኣኼባ ሓፈሻዊ ባይቶ ንሃገረ ፍልስጥኤም ፍልጠት ዝህብ መደብ ከም ዘለወን ኣፍሊጠን ኣለዋ። ኣብዚ እዋን እዚ ሃገረ ፍልስጥኤም ካብተን 193 ኣባል ሃገራት ሕቡራት ሃገራትን ብ147 ኣፍልጠ ረኺባ ኣላ። እንተኾነ ዝተስማዕምዑ ደዋ ስለዘየሎ እስራኤላውያን ሰፈሩ በኣንጻር እህግራዊ ሕጊ ንዝዓበየ ክፋል ምዕራባዊ ገማግም ተቋፂሮም ኣለዉ። ብጋዛ ከምኡ ክገብሩ እውን ይጽውዑ። ስለዝኾነ ንሃገረ ፍልስጥኤም ፍልጠት ምሃብ ኣብ ባይታ ብዙሕ ዝቕየሮ ነገር ከም ዘየለ እዩ ዝግለጽ። ዝኸበርኩምን ዝኸበርክን ተኸታተልትና ነዚ ሰዓት ዝሓረናዮም ሓፀርትን እዋናውን ዝብልናዮም ዜናታት ነቶም ክትከታተልዎም ፀናሕኩም ይመስል ነይሮም። ኣብ ዝቕፅሉ ብኻልኦት ሓበሬታ ክሳብ ንራኸብ ሰላምና ትመነና። በብዘለኹሞ ሰላም ንዓኹም ይኹን። ሰላም